ጃስት። ግን ዘይርስዖ ሓደ መዓልቲ ገዛ ነይረ፣ እንዳ ኣባሓጎይ ኣለኒ፣ ዕዳጋ እኽሊ ከባቢ፣ እንዳ ኣባሓጎይ ይኸይድ ነይረ፣ ናብ ዓባየይ ማለት እዩ። ካብ ገዛ ወሪደ እንዳኸድኩ ብየኒ ድሓልፍ በቲ ሹቕ እንዳ ኮሚደረ ሽጉርቲ ኣለዎ፣ በቲ ናይ ኣባሻውል ጌርካ እንዳኸድኩ ከለኹ ሃንደበት፣ ከምዚ ተኺለ ከይድ ኣለኹ። ሃንደበት እዚ ናይ ኣስቤዛ ሳንጣ ምሽ ኣሎ፣ ብጎማ ዝተሰርሐ እዚ ናይ ቻይና። እዋ። ከምኡ ሲ ናብ ገፀይ ተወርዊሩ። ዋው፣ ዋው። ሕጂ ሰንቢደ ከምዚ ኢለ ኣነ ሞሳ ገይረ ነው። ሰንቢደስ ስሒታትኒ። ምልስ ኢለ ተረኣኳስ ዓባይ ሰበይቲ። ዋ። ማማ፣ እንታይ ደኣ ደሓን ዲኻ ንብለና ኣለኹ? ስዲ፣ ንሓፍትኻ ክትምርዖ ኢልካ ክንደይ ዳዕዋ ምስ ሹቕ። ክሳዕ ክንደይ ኣቲና ዳሕሪ ኣለና። ኣነ፣ ማማ፣ ንኸምኡ ኣይኮነን፣ ኣይትዛረበኒ። ትምልሰለይ ከዓ እታ ዓንጃል። ሰብ እናተኣከበ መፂኡ። ዋላ ሓንቲ ገብራ ነገር የላ። ኣብኣ ከለኹ ሸረር ኢለ፣ ካልእ ኣንጎሎ ተጠውየ ኣትየ። ሕጂ ሓደ መዓልቲ ከዓ ብከተማ ብዛዕባ ስራሕ ንዕልል ነርና ነው ብደገ። ከምዚ ኣፍ ደገ ናይ ፖርቲኮ ኣብኡ ኢና ነርና። ሕጂ መን እዩ ወደይ ካብዞም ዳይሬክተራት ናይ ዓድና፣ ብዛዕባ ስራሕ ሲ ከምዚ ኮፍ ኢልና ጠጠው ኢልና ንዕልል ነርና ነው። ንእሽተይ ቆልዓ እዩ። ምጽእ ኢሉስ ክፍሎም እብለኒ። ሕጂ ጠሚተዮ ኣብ ዕላል ስጡም ከዓ ስለ ዘለኹ ኢለዮ ንሕኪ ንሕኪ። ኣታ ክፍሎም ኢለኒ። ተረዲኻኒ? እዋ። ሽዑ እቲ ምሳይ ዘሎ ከዓ ሰላም ኢልካ እኮ እዩ፣ በቃ ኺድ እናበዲኻ ኢሉ። ቆልዓ ነቒጹ ኣብዩ። እንደገና እናሓከና ኣታ ክፍሎም ኢሉኒ። ጥው ኢሉ ኣታ ቆልዓ እንታይ ኢኻ ኮንካ ብለሎ። ችድ ዘያጢ። ኣነ ወዲ ክልቴና ዕላል ገዲፍና ብስሓቕ። እንታይ ማለት እዩ? ናይታ ድሃደም እኳ ዘራጢ እኮ እዩ ድብለኒ ኣሎ። ፈርሓ እኳ። ኦኬ። ዘያጢ። እዎ፣ ናይ ክፍሎም ፍርሒ ብጣዕሚ፣ ብጣዕሚ፣ ብጣዕሚ ዝገርም ፍርሒ እዩ ነይርዎ። ሓንሳብ ከዓ በይኒ በዚ ፍልፍል ዲና ገለ ክንሰርሕ ከይድና፣ ከም ዝብለካ በቃ ኬፍ ኣለዎ እቲ ክፍሎም። በዓል ገብራት ገለ መለስ ንደቂ ብጫ ምስ ሓዝዎም፣ ክፍሎም ስጋብ ንሕና ንመፅእ ሲ ሓልዎም ኣብኣ ኣላ። በይነይ ፈሪሑ። ይብል ምሽ ኣሎ። ካሜራማን ምስ ሓቕ ወዲቑ። ተረዲኻኒ? ካት ካት ተባሂሉ። ተረዲኻኒ? ሽዑ ኢሳያስ በቃ ንስራሕ ገለ መለ ገለ ኢሉ በዓል። እንደገና ምስ ጀመርና ኸዓ እቲ ድምፂ ስሒቑ። ተረዲኻኒ? ካት ተባሂሉ። ክኸውን ኣይክእልን እዩ። መጠረሻ መን ስሒቑ? ባዕሉ መምህር። ተረዲኻኒ? ኢሳያስ። ብኸምኡ ክንደይ ስኢልና? ከባቢ ሸውዓተ ግዜ ኢልና ገለ መለ ኢና ስኢልና። ምኽንያቱ ሰሓቕ ናባና ኣትዩ። እዋ። ንሕና ኸዓ ጀሚርና ንሰሓቕ እንታይ ደኣ። ሕጂ እዚኣ ንባፅዕ ድኸይድ ነይረ። ሕጂ ባፅዕ እንዳኸድኩ ከለኹ ኣብ ከባቢ ጋሕቴላ እዩ መስልና፣ ኣይርዳእኒ እቲ ቦታ። እዋ። ሰብኣይን ሰበይትን ተመራሪሖም ይኸዱ ነይሮም። ሕጂ ተመራሪሖም እንዳ ማኪና ሒዘ ኣነ ጠጠው ኢለ ሻሂ ክሰቲ ገለመታት ኣብ ጋሕቴላይ። ሕጂ ጠጠው ምስ በልኩ እቲ ሰብኣይ ቅድሚት ነይሩ፣ እታ ሰበይቲ ድሕሪት ነይራ። ሕጂ ጥምት ኣቢሉ ደንጉያታ እያ መስለኒ። ኣቲ ተሎ እንዶ ገለመታት ገለ ክብል ከሎ ሕጂ ገለ ተኣሽሙ መፂኒ፣ ሓሳብ መፂኒ። ካብ ጋሕቴላይ ስጋዕ ባፅዕ እንዳ ኸድኩ ሽዑ እታ ሓሳብ መፂኣትኒ። እዋ። ተሎ እንዶ እዚ ከምዚ ኮሜዲ ጌርካስ ዘይ ከቕርቦ ገለመታት ክስራሕ እያ ጌርካ። ደስ ኢልኒ ገለ። እዋ። ሽዑ እታ ዜማ እንዳ ኸድኩ ስጋዕ ባፅዕ ወዲኣ እያ እታ ዜማ። ወላ እቲ መጀመርያ ክወሃቦ ከለኹ ነብሱ ምሓሮ መምህር ኢሳያስ ጸጋይ ማለት እዩ። ከረድአኒ ከሎስ ከምዚ ሽዑ ወላ ቅድሚኡ ብዙሕ ስራሕ ሰሪሐ ከለኹስ ኣሰንቢድን እቲ ካራክተር። ግን ከዓ ፈትዮ። ምኽንያቱ ኣንጻር እዩ። ተረዲኣኒ? ዓሻ እዩ። ሓፍቲ ክምርዖ ደሊ። እዋ። ከቢድ ኢና። ካልኣይ ከዓ፣ ፈራሕ ከዓ እዩ። ያ። ያ። ሕጂ እቲ ድብዳሃካ ርኣዮ። ዓሻን ፈራሕን። ይፍክር። ኣብ ሓደ ጠባይሲ ክልተ ካራክተር ኣሎ። ኣብ ተወሰነ ግዜ ከዓ ሱቕ ኢልካ በትሪ ሒዙ ከዓ ፍክር። ያ። እሱ ከዓ ኣሎ። ተረዲእኻኒ? ውሽጡ ካልእ፣ ዘርእዮ ከዓ ካልእ። ሕጂ ኣብ ገለ ሰዓት ክትዕንጅል ኣለካ፣ ኣብ ገለ ሲናት፣ ኣብ ገለ ሲናት ከዓ ክትፈርሕ ኣለካ። ግን እታ ምዕንጃል ከዓ ክትርስዓ የብልካ። ከባድ እያ። ቀዲምካኒ እንዲኻ ናብ ሚላን። ንሓደ ስራሕ ስራሕ ከምስሎ እንተኾይኑ እቲ ዝግበር ልምምድ እዩ። ንኣብነት ፊልም ትማሊ ዓመት ተሪኣ፣ 2 ዓመት ግን ሰሪሕና ንሕና። ካብቲ ዝተረኣየቶስ እቲ ዝወሰደቶ ልምምድ ግዜ ዝወሰደቶ ይበዝሕ። ድሓር እንታይ ደስ ዝብል ነገር ነይርዎ መሲልካ? ኩልና ኣስመራ ስለ ዝኾና እቲ ገጽ ምቾት ኣለዎ ተባሂሉ ክቕየር ኣለዎ። ናብ ገድሊ ዝነበረ ገጽ ክቕየር ኣለዎ ተባሂሉ ሎማዓንቲ እንድሕር ፋዱስ ትዝከረኒ፣ ፋዱስ ቀትሪ ኣብቲ ተዓፂናሉ ነበርና። በብሓደ ቪላጆ ኢና ነርና። ኣብ ሓደ እቲ እንዳ ሰርጌንቲ እንዳ ፅርሃ ገለ ዘሎ ካንሸሎ ርኢኻ ኣብኡ ኢና ነርና። ኣብኡ ኮንካ ኢኻ ትሓድር ገለ። ሕጂ ፋዱስ ትጅምር ጉያ እቲ ካንሸሎ ክዓቢ መዓት 2-3 ሰዓት ስፖርት ትገብር ኣብ ፀሓይ። ንምንታይ ክትፅልም ኣለካ? ብድሕሪኡ ንፅባሒቱ ከዓ ለይቲ ተሲእኻ እግሪ ጉዕዞ ትኸይድ። ክትከይድ ከለኻ ምስ መሳርያኻ ዓጢቕካ ገሊእኻ ትኸይድ። እንደገና ስክሪፕትኻ ሒዝካ ኢኻ ትኸይድ። ሓንቲ ስክሪፕት ትተሓዝ፣ ማሕታ እዩ ደጓዕዘና። ትኸይድ እግሪ ጉዕዞ። እግሪ ጉዕዞ ከይድካ ኣብቲ ቦታ ልምምድ ጌርካ ተጓዒዝካ ጥራይ ኣይኮንካን ትመፅእ። ልምምድ ጌርካ እንደገና ትምለስ። ንኣብነት 30 ኪሎ ሜትር እንድሕር ከይድካ ኣላ ኣብኡ ልምምድ ጌርካ 30 ኪሎ ሜትር ትምለስ። ሰብ እንታይ ኮይኑ? በቃ እዚ ናይ ብሓቂ ማዳ እንዳወፀ መፂኡ። ገሊኡ ሜክኣፕ ኣይኮነን፣ ናይ ብሓቂ ማዳ እዩ ነይርና። ናይ ብሓቂ። ሕጂ ግን እንታይ እቲ ፅቡቕ፣ እቲ መጀመርያ ዝነበረ ስእልታት ክበላሾ ከዓ የብሉን። ስለዚ እቲ መጀመርያ እቲ ደሓን ዝኾነ ፎርማ ዘለዎ ስእሊ ትሰኣል እሞ ድሓር ናይ ገድሊ ህይወት ክጅምር ከሎ ግን እዚ ዝብለካ መፂኡ። ተረዲኻኒ? ኩላ ሰብ በቃ ድዋዕዋዕ ኢላ እያ። ተረዲኻኒ? ግን ኣይርደአናን ነይሩ ዛኪ፣ ኣይርደአናን ነይሩ። ምክንያቱ እቲ ፍቕሪ ኣሎ፣ እቲ ፍቕሪ ኣሎ። ሰልዲ እኳ ደይንፈልጥ። እንተተዋሲእኻ ከም ሰልዲ ከም ዝተዋሃብካ እዩ ጥራሕ ምውሳእ። ኣብ ካልእ ዓድታት ንርኢ። ኣነ 47 ፊልም ንብለካ ኣለኹ። ኣብ ጎረባብቲ ሃገር 10 ፊልም ሰሪሑ ዋ ኣብ ኢንተርቪው ክመፅእ ከሎ የጋንኑ። 10 ፊልም ሰሪሕካ፣ 15 ሰሪሕካ እሞ እንታይ ኣለካ? በቃ ኣነ ሕጂ ከምዚ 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 ኣለኒ ከምዚ ኣለኒ ገለ። ኣነ ሕጂ ገሊኡ በቃ ትስሕቕን ትሓርቕን ክልቲኤን በቃ። በቲ ዝሰራሕካዮ ትስሕቕ። እንታይ ኮይኖም እዮም ደኣ ክንድዚ ሰሪሑስ ከምዚ በቲ ታእሽሙ። ግን በቃ ንሕና ክፍሊትና ህዝቢ እዩ። በቃ ጃስት ስራሕ መፂካ ከማን ክንደይ ትኸፍለኒ ደይትብል። ድርሰት መፂካ ክንደይ ትኸፍለኒ ትብል። ጥራሕ ክትፈትዋ ኣለካ።